ተሓደ ክምሕር ተሓደ ይብድል ውረድ ደይብ ዝበዝሓ ኣዝዩ ብዙሕ ግድል ክብሪ ናይ ኣቸበ ናይ ኣፍሪቃ ድልድል ንነዊሕ ዘመናት ሚዛና ዘይጎድል መፅሓፍ ምፆታት ንመፅሓፍ ምፆታት መናሎ ዘይፈልጣ 20 ሚልዮን ጥራይ ብቕዳሕ ተሸይጣ ናብ 50 ቋንቋታት ተተርጊማ ተለዊጣ ጆባ ትብለኩም ኣላ ምሳና ተቐሚጣ መፅሓፍ ምፆታ ብችንዋ ኣቸበ ተፃሒፋ ተደሪሳ ብመምህር ወልዲ ኣባብርሃ ተተርጊማ ተኸሊሳ ካብ ስግር ካብ ማዕዶ ናባና ፈሊሳ ጣዕሚ ተወሲኽዋ ኣበና ለስሊሳ ንበቡኒ ትብላላ መመሊሳ መፅሓፍ ምፆታ ንበብዋ ግዝእዋ ኣስተማቕርዋ ምፆታት ናሞፍያ ውድኦም ናብ ጫፍ ደረት እናቐርቡ ክኸዱ እንከሎ ግን ስቕታ ውርሶም ስቕታ እናውርሶም ከድ ብድሕሪኡ ፀሓይ ናብ ማእከል ሰማይ ደይባ ኣብ ርእሶም ክትስከል ጀመረት ተባቕብዎ ዝረግፅዎ ዝነበሩ ሕፃ መንገዶምን ረመፅ ክተፍዓሎም ጀመረ ካሓሊፉ ድምፂ ናይ ጭቕጭቕ ዝብላ ጨራሩ ይስማዕ እቶም ሰብት ነቲ ንቑፃብቲ ሕፃ ወዲቑ ዝነበረ ንቑፃቕፅብቲ መፅሓፍ ምፆታት ክትገፅእዋ እንተደልዩኹም ብዘየገድስ ኣበይ ኣለኹም ንመፅሓፍ ምፆታት ኣብ ዘለኹምዎ ቦታ ክነብፅሓልኩም ምዃንና ክንሕብረኩም ንፈቱ መፅሓፍ ምፆታት በቲ ኣዝዩ ህቡብን ዓብዪ ዝና ዘለዎ ችንዋ ኣቸበ ተደሪሳ ናብ ህዝቢ ቀሪባ ዓብዪ ዝና ዝተጓናፀፈት መፅሓፍ ኮይና ብሓውና መምህር ወልዲ ኣብ ኣብርሃ ድማ ናብ ቋንቋ ትግርኛ ተተርጉማ ናብ ዕዳጋ ቀሪባትልና ኣላ ምናልባሽ እዛ መፅሓፍ እዚኣ ኣዝዮም ዓበይቲ ምሁራት ሊቃውንቲ ጀሚርካ ክሳብ ተራ ነበብቲ ኣዝያ ኣዘራራቢት መፅሓፍ ከምኳና መጠን ንሕና እውን ስምዒት ስለ ዘለና ብዛዕባ እዚ መፅሓፍ እዚ ንምግላፅ ዝኽልክለና ዘሎ ኮይኑ ኣይስማዕንን መፅሓፍ ምፆታት ካብ መጠን ንላዕሊ ንኽትገልፆ ኣዝዩ ዘሸግረካ ዓይነት መፅሓፍ እዩ ኣብ ገዛ ኮንካ እንድሕር ኣንቢብካዮ ኣብ ገዛ ቁሩር እንድሕር ኣሎ ሙቆት ሙቆት የብለካ ኣብ ገዛ ሙቆት እንተሎካ ቁሪቁሪ ዘብለካ ዓይነት ስምዒት እትፈጥር መፅሓፍ እያ መፅሓፍ ምፆታት ኣብ ዓለም ዝተፈላለዩ ዓይነት ሰባት ክህልዉ ይኽእሉ እዮም ቀንዲ ግን ንክልተ ዓይነት ሰባት ታርጌት ዝገበረት መፅሓፍ ኮይና ረኺብ እያ እዞም ክልተ ዓይነት ሰባት መንን መንን እዮም ብዓለም ደረጃ ክልተ ዓይነት ሰባት ኣለዉ ክብል ከለኹ እቶም ሓደ ዓይነት ሰባት ዕድሚኦም ሙሉእ ኣብ ምድቃስ ዝነብሩ እዮም ዕድሚኦም ሙሉእ ከይተንቀሳቀሱ ዝነብሩ እዮም እቶም ካልኣይ ከዓ ዕድሚኦም ሙሉእ ኣብ ምንቅስቃስን ኣብ ሓርኮትኮትን ዝነብሩ ሰባት እዮም እቶም ዕድሚኦም ሙሉእ ኣብ መደቀስ እዮም ከይተንቀሳቀሱ ዝነብሩ እንድሕር ዳ ኣንቢቦማ በዛ መፅሓፍ እዚኣ ክንቀሳቀሱን ክበራበሩን ከምዝጅምሩ ብጣዕሚ ርግፀኛ እዩ እቶም ኣብ ጉዕዞ ዘለዉ ነዛ መፅሓፍ እዚኣ እንድሕር ዳ ኣንቢቦማ ከዓ ልክዕ ነቲ ክበፅሕሉ ዝሓሰቡ ዕላማ ኣማዕድዮም ከምዝርእዎ ትገብር መፅሓፍ እያ እዛ መፅሓፍ እዚኣ ክትገዝዋ እንተደኣ ደሊኹም ናተይ ኣድራሻ ኣብዚ ኣቐሚጠልኩም ኣለኹ ፌስቡክ ኢሜይል ብዓብኡ ከዓ
ነይ ሻምበር ዛ ቻነል ዋና ግን ኮንታክት መግበር ስለዘኾነ ሽግሬ ብሉን ጻፉልና አብደስ ዝበለኩም ቦታ አብዝ ጠዕመኩም ቦታ ኸልኩም ምኾና በዚ ጋጣሚ ካብረኩም ፈቱ ምስ ደራሲኣ ተርጓሚኣ መምህር ወልደ ኣብ ኣብርሃ ኮንታክት ክትገብሩ ትደልዩ ከዓ ኤሜይል ኣብዚኣ ታሕቲ ኣቐሚጠልኩም ኣለኹ ሪኦኹም ኣሎ ኣብዛ ላዕሊ ከዓ ፌስቡክ ወልደ ኣብ ኣብርሃ ትብላ ኣላ ኮንታክት ብምግባር እዛ መፅሓፍ እዚኣ ኣብዝ ሓፀረ ግዜ ክትውንንዋ ትኽእሉ ኢኹም ከም ዝበልኩኹም ኣበይ ኣለኹም ብዘይ ግድስ ኣሜሪካ ካናዳ ጅዳ ኣውስትራልያ ይከኣል ኣበይ ቦታ ኣለኹም ብፖስት ጌርና ኣብ ደስ ዝበለኩም ቦታ ከንሰደልኩም ኢና ዋጋ ኣዝዩ ሕሰር እዩ 2-0 ዩሮ ጥራሕ እዚ ከማ ናዕኹም ኮይኑ እምበር ብጣዕሚ ክቡር እዩ ነሩ ስለዚ እዛ መፅሓፍ እዚኣ ግዝእዋ ኣዝያ መሳጢጥ መፅሓፍ እያ ካልእ ነዛ መፅሓፍ እዚኣ ንዘንብብዋ ካባና ንዝገዝዋ ቅድሚ ሕጂ ካብ ካልእ ቦታ ዝገዛኹማ ቅሬታ ግበሩልና ንዓኹም ትምልከት ኣይኮነትን ነገር ግን እዛ መፅሓፍ እዚኣ ሕጂ ብናተይ ኣማኻንነት ገይርኩም ካባ ይኹን ካብ ዋና ወይ ከዓኒ ካብዚ ዝብለኩም ዘለኹ ቦታታት ተዘርጊሓትልኩም ኣላ እንተ ደኣ ብመንገድና ገዚእኩማ ነዛ መፅሓፍ እዚኣ ዝገዛእ ሰብ ቀልጢፉ ኣንቢቡ ነቲ ካራክተር ኣብኡ ዘሎ ርኡ ተረዲኡ ኣነ እዚ ካራክተር እዚ ዛ ርዮ ኣለኹ ኣዝያ እዛ መፅሓፍ እዚኣ ፈትየያ ኣለኹ እንተ ደኣ ኢልኒ ካባይ ኣለዉካ ኣባላትና ማለት እዩ ብዝያዳ ከዓ ንመምህር ኮይና እንዳተሓባበርና 10 ሕቶታት ከነውፅኢና ካብዘን 10 ሕቶታት 8 ሕቶታት እንድሕር ደኣ መሊስኩም መጀመርታ እታ 20 ዝሃብኩም ላ መፅሓፍ 20ኩም ይምለሰልኩም መፅሓፍኩም ዋኒኒኩምሞ ኢኹም እንደገና ብላዕሊ ድማ ናይ 50 ሽልማት ኣዳልየልኩም ኣለኹ ማለት እዩ ምናልባሽ እቲ 10 ሕቶታት ንህቦ እቲ ሰብ እንተ ደኣ መሊስዎ ከዓ መጀመርታ 20 ይምለሰሉ ብድሕሪኡኻ 100 ሽልማት ብላዕሊ እዚ ካባይ ዝወሃበኩም ሽልማት እዩ ማለት እዩ ምክንያቱ ነባቢ ሰብ ክትረክብ ኣብዚ ግዜ እዚ ኣዝዩ ፅቡቅ እዩ ምክንያቱ ሰባበይ ትውዕላ ኣላ ፌስቡክ ኣበይ ትውዕላ ኣላ ቲክቶክ ከምዚ ገይሮም ከምብቡ ዝኽእሉ ሰባት ዜጋ እንድሕር ዳኣ ፈርዮም ከዓ 100 ኮነን ካልእ ኸማን ከተበርክተሎም ይግባእ ግን ክንፈልጦ ዘለና 50 ሰብ መፅሓፍ ገዚኡኹም ከዓ 50 ሕቶታት ከይትፅበ እዩ እንታይ ደኣ ነቶም መጀመርታ ቀዳሞት 3 መፅሓፍ ገዚኦም ተጠቀምቲ ዝኾኑ ን3 ሰባት 30 ሕቶ ክነዳል ኢና እዞም 3 ሰባት እዚኣቶም በቲ ዝተዋሃቦም ሕቶ እንተ ተሪፎም ከዓ ንካልእ 3 ሰባት ዕድል ክንህብ ኢና እቲ ፀወታ ከምዚ እንዳገበረ ክቕፅል ማለት እዩ 10 ሰብ ተተሪፎም መመሊሽና ን10 ሰብ ዕድል ክንህብ ኢና ምናልባሽ ኣብ ቀዳማይ ፈተና 2 እንድሕር ዳ ተዓዊቶም ሓደ ከዓ እንድሕር ዳ ተሪፉ ከዓኒ ናይታ ዝተረፈ ዕድል ነቶም ዝቕፅሉ ክንህብ ኢና ማለት እዩ ሰናይ ንባብ ይግበረልኩም ከም ትፈትዎ ብጣዕሚ ርግፀኛ እየ በሎ በሎ